ቤት ትምህርቲ ሕርሻዊ ቴክኒክ ሓጋዝን ቤት ትምህርቲ ስነ ኪነት ደንቦስቆን 315 ተማሃሮ ብሰርቲፊኬት ኣመሪቐን ነዚ ብዝምልከት ወኪል ኤሪና ሰመረ እዮብን ተስፋ ዓለም ኪዳንን ንዘዳልዎ ጸብጻብ ኤልሳ ተስፋማርያም ከተቕርበ እያ ቤት ትምህርቲ ሕርሻዊ ቴክኒክ ሓጋዝ ንክልተ ዓመት በአግሮ መካኒክስ ስነ እንስሳም ስነ አትክልቲ ምዕቃብ ማይን ሓመድን ስርዓተ መስኖን ዘምሃረቶም 128 ተማሃሮ ብ25 ሰነ ብሰርቲፊኬት ኣመሪቓ ኣብቲ ኣመሓዳር ዞባ ዓንሰባ ኣቶ ጊዮርጊስ ግርማይን ኣደምን በርባይቶ ዞባ ዓንሰባ ወይዘሮ ዓሻ መሐመድን ዝተረኽብሉ ናይ ምምራቕ ስነ ስርዓት ዳይሬክተር ቤት ትምህርቲ ሕርሻዊ ቴክኒክ ሓጋዝ ሓው ኣሮን እዮባብ ዘስምዕ መደረ ተማሃሮ ኣብ ዝሓለፈ ክልተ ዓመታት ንዘርኣይዎ ጻዕርን ተወፋይነትን ብምንኣድ ሞያኦም ብምዕባል ንሃገሮም ብዝለዓለ ከገልግሉ ተላብዮም ኣብ ሚኒስትሪ ትምህርቲ ዳይሬክተር ጨንፈር ምዕባልን ምድላውን ካሪክለም ኣቶ ግርማይ ስቲፋኖስ በወገኑ ተማሃሮ ብግብርን ክልስ ሓሳብን ዝቐሰምዎ ፍልጠት ኣብ ረብሓ ነብሶምን ሃገሮምን ከውዕሉን ዓቕሞም ከማዕብሉን ባብ ተኸፊትሎም ምህላው ብምሕባር ንዝበለጠ ውፅኢት ኣበርቲዖም ክሰርሑ ኣዘኻኺሩ ወኪል ተመረቕቲ ብግዲኡም ተጊሆም ንዘምሃርዎም ህዝብን መንግስትን ከምኡውን መምህራንን ሰራሕተኛታትን ናይታ ቤት ትምህርቲ ድሕሪ ምምስጋን ወፍሪ ልምዓት ንምድንፋዕ ብሞያኦም ድልዋት ምዃኖም ኣረጋጊጹ እዚ ከምዚል እንከሎም ቤት ትምህርቲ ስነ ኪነት ደንቦስኮ ደቀ ምሓረ ብዓውድስታት ዕራያ መኪና ህንፃ ጽርበት ዕንፀይቲ ኤሌክትሪሲቲ ኤሌክትሮኒክስ ስራሓት ሓጺን ጽርበት ሓጺንን ቅየሳን ንክልተ ዓመት ብግብርን ክልስ ሓሳብን ዘምሃረቶም 91 ደቂ ኣንስትዮ ዝርከብኦም 187 ተማሃሮም ብ26 ሰነ ብደረጃ ሰርቲፊኬት ኣመሪቓ ርእሰ መምህር ናይታ ቤት ትምህርቲ ኣባ ኪዳነ ሰመራ ዘስምዕ ቃል ተማሃሮ ዝቐሰምዎ ትምህርቲ ማቕጽልታ ናይቲ መንግስቲ ዝሰርሓሉ ዘሎም ትምህርቲ ንኹሉ ዝብል ፖሊሲ ምዃኑ ብምሕባር ኣብ ጽላት ትምህርቲ ብዝግበር ዘሎ ገዚፍ ወፍሪ ቁጽሪ በኣካዳሚያውን ሙያውን ዝምረቑ ዜጋታት እናዓበየ ይመጽእ ምህላው ኣረድዩ ብሓያል ጻዕሪ መምህራንን ወለድን ናብዚ ደረጃ ከም ዝበጽሑ ዝሓበረት ወኪል ተመረቕቲ ኣፍራይነቶም ብምዕባይ ኣብ ህንጸት ሃገር ተረኦም ክዕዝዙ ድልዋት ምህላዎም ኣረጋጊጻ